مستيات بيتنا سلام كما يصنحكم كبرات تخاتلت مستيات بيتنا دكتور ويليام غورلاي زبهال تمرماري كيلا اهغراو زمدناتاتن بوليتيكانيو ابز قربا اوان ناب ኤርትራ በፂሑ ነይሩ مستملسه ኣብ ሓደ ነፃ ማዕከን ዜና ዝዘርግሖ መጽናዕታዊ ጽሑፍ ግን ንስርዓት ህግደፍ ከቢድ ቁጥዕ ፈጢሩሉ ይርከብ እቲ እዚ ምሁር ወጻእተኛ ዘቕረቦ ጽሑፍ ብቐንዱ ኣብ ከባቢ ቀርኒ ኣፍሪቃ አንጸላልዩ ንዘሎ ደበና ኩናት ስትንትን ደኣ ይኹን እምበር ነቲ ኣብ ኤርትራ ዝረኣዮ ትዕዝብቲ እውን ኣቐሚጥዎ ኣሎ ንሱ ናብ ኤርትራ ዝበጽሐ ኣብ መወዳእታ ናይ 2025 እዩ ጽሑፍ ናይዚ ምሁር ሓተትኡ በቲ ኣብዚ እዋን ኣዘራራቢ ኮይኑ ዘሎ ብጉዳይ ቀይሕ ባሕሪ ድሌታትን ሕልምታትን ኢትዮጵያ እዩ ዝፍለም ኣብ ቀይሕ ባሕሪ ጂኦፖለቲካዊ ረስኒ ንሰማይ ይዓርግ ኣሎ ዝበለ እቲ ኣውስትራልያዊ ናይ ዩኒቨርሲቲ ሞናሽ ተሓጋጋዚ ፕሮፌሰር እታ ንኤርትራዊት ወደብ ዓሰብ ይግባኣኒ እዩ ትብል ዘላ ኢትዮጵያ ነታ ንእሽተይ ጎረቤታ ኤርትራ ተፈራርሓላ ብምባል ከዓ ንጠንቂ ናይቲ ስግኣት ኣስፊርዎ ዘሎ ብትዕዝብቱ ነበርቲ ከተማ ኣስመራ ብዛዕባ እቲ ዘንጸላሉ ዘሎ ሓደጋ ኩናት እኹል ኣፍልጦ ከም ዘይብሎም ብምግላጽ ርእይቶታቶም ክህቡ ነጻነት ከም ዘይብሎም ይጠቅስ ኣብ ጎደናታት ናይታ ኣብ ዝቐረባ እዋን ዝበጽሕ ክዋር እዚ ከተማ ኤርትራ ዝኾነት ኣስመራ ግብረ መልሲ ህዝቢ ድሩትዩ ማዕከናት ዜና ኣብ ትሕቲ ፍጹም ቁጽጻር መንግስቲ ዝኣተዋኤን ስለዚ ብዛዕባ ዘሎ ምዕባለታት ዝፈልጡ ኣዝማሪኖታት ብዙሓት ኣይኮኑን ወላ እኳ ኤርትራውያን ተቐበልቲ ጋሻን ዝምድና ካብ ምፍጣር ድሕር ዘይብሉን ኮይኖም እንተረኸብክዎም ኣብ ትሕትቲ ኣብ ኣፍሪቃ ዘሎ ኣዝዩ ጨቋኒ ምሕደራ እዮም ዝርከቡ ስለዚ ብዛዕባ ፖለቲካ ክዛረቡ ዝደፍሩ ውሕዳት እዮም ይብል ዶክተር ጎርላይ እቲ ሓደ ካብቶም ኣብ ኣህጉር ኣፍሪቃ ዲሞክራሲያውን ቁጠባውን ለውጥታት ከምጽኦም ተባሂሎም በኣሜሪካዊ ፕሬዝደንት ነበር ቢል ክሊንተን ዝተናእዱ መራሒ ዝነበረ ኢሳያስ ኣፈወርቂ ደባዊ ኩናት ኢትዮ ኤርትራ ኣብ 1998 ድሕሪ ምውልዑ ዝብድህዎ መራሕትን ተቃወምትን ከምኡውን ጋዜጠኛታት ብምእሳር ናብ ምልኪ ገጹ ከም ዘምርሐዩ እቲ ኣብቲ ዘ ኮንቨርሴሽን ዝተባህለ ማዕከን ዜና ዘውፅኦ ትንተና ዘመልክት ኢሳያስ ኣብ ኤርትራ ንህዝቢ ዘማእከለ ፖለቲካ ክሰርሕ ልዑል ተስፋ ነይሩ እቲ ተስፋ ግን መሰረት ኣይነበሮን ጉዱድ ሃገራዊ ወተሃደራዊ ኣገልግሎቱን ነቲ ሃገር ንምቁጽጻር ከም መሳልል ከም ዝተጠቕመሉ ይገልጽ ድሕሪ ደባዊ ኩናት ናብ ገደብ ኣልቦ ዝተቐየረ ሃገራዊ ኣገልግሎት ቀንዲ ጠንቂ ዋሕዚ ኣማኢት ኣሽሓት ኤርትራውያን ስደተኛታት ኮይኑ ይርከብ ጽልዋ ምልካዊ መግዛእቲ ንበጻሕቲ ንጹር እዩ ኣብ መላእ እቲ ሃገር ቁሉዕ ምናልባት እውን ዘስግእ ወተሃደራዊ ህላው ኣሎ ንድኹም ምሕደራ ዘቃልዕ ምልክታት እውን ኣብ ፍቐዱ ይርከብ ምስ ኢትዮጵያ ተፈጢሩ ዘሎ ወጥሪ ኣብ ግምት ብምእታው ወተሃደራዊ ድልውነትን ሃገራዊ ድሕነትን ኣድላይ ምዃኑ ሓደ ኤርትራዊ ተዛሪቡኒ ይብል እቲ ንታሪኽ መግዛእትን ተጋድሎ ንናጻነት ኤርትራን ዝተንከፈ ትንተና ውሽጣዊ ማሕበራዊ ጥምረት ህዝቢ ከም ዘሎ ዝመስከረ እቲ ፕሮፌሰር በቲ ዘላቶ ኤርትራ ሓድሽ ኩናት ክትጻወር ከም ዘይትኽእል እዩ ዝእምት ኩናት እንደገና እንተተወሊዑ ውጽኢቱ እንታይ ከም ዝኸውን ንጹር ኣይኮነን ኣብዚ ግዜ እዚ ኤርትራ ግብረ መልሲ ንምሃብ ብዝግባእ ኣይተቐረበትን ህዝባ ኸኣዩ ደጊሙ ክሳቐ ድማ ኢሉ ኤምባሲ ኤርትራ ኣብ ኣሜሪካ ኣብ ዝሃቦ ምላሽ ንትንታነ ናብ ኤርትራ በፂሑ ዝተመልሰ ተመራማሪ ዘለዎ ነቐፌታን ተቃውሞን ገሊጹ ኣሎ እቲ ኤምባሲ ብሶኒ ኣብ ዘውፅኦ መግለጺ እቲ ኣብ ዝሓለፈ ሰሙን ዝወፀ ጸብጻብ ኣጋጋይ ዘይሚዛናውን ብፖለቲካ ዝተላዕጠጠ ብምዃኑ ፈጺመ ይነጽጎ ይብል በቲ ተንታኒ ዝቐረበ ጽሑፍ ብዛዕባ ሓደጋ ኣብ ቀርኒ ኣፍሪቃ ዝውላዕ ኩናት እናጠንቀቐ ነቲ ብኢትዮጵያ ዝቐርብ ዘሎ ብቑሉዕ ዝተኸለሰ ጎስጓስ ድሌት ባሕሪ ብተገራጨዊ ኣገባብ ቅቡል ይገብሮን ይሸፋፍኖን ይብል እቲ ካብ ዋሽንተን ዝወፀ ምላሽ ጠለብ ኢትዮጵያ ሓደገኛ ምዃኑ ዘጠንቀቐ እቲ ኤምባሲ ኤርትራ ንንግዳዊ ተጠቃምነት ወደብ ከልኪላ ከም ዘይትፈልጥ የነጽር ዝኾነ መሬት ይኹን ወደብ ኤርትራ ብሓይሊ ንምሓዝ ምፍታን ብዓለም ለኻዊ ሕጊ ከቢድ ሳዕቤን ዘኸትል ወራሪዩ ድማ ይብል ብዘይካዚ ተሓላቐ ህግደፍ ፕሮፌሰር ጊደወን ኣባይ ኣስመሮም ሎሚ 22 ጥሪ ነዚ ምሁር ኣመልኪቱ ሰፊሕ ጽሑፍ ዘርጊሑሎ ንጽሑፉ ከዓ ነቲ ምሁር ኣብ ኣፍልቡ ሓሳዊ ፈብራኽን ዘርጋሐ ዝንቡዕ ሓበሬታን ዝብል ጸርፍታት ለጢፉሉ ኣሎ እቲ ናይ ህግደፍ ቁጥዐ ኣዝዩ ሓያል እዩ ዘሎ በብኣንፈቱ ኣብ ልዕሊ ዝምሁር ናይ ተቃውሞ ግብረ መልስታት ይቐርብ ኣሎ ጊደወን ኣባይ ኣስመሮም እቲ ዝወፀ ጽሑፍ ሚዛናዊ ኣይኮነን ድሕሪ ምባሉ እቲ ምሁር
ብዛዕባ እዚ ኣብ ጉዳይ ቀይሕ ባሕሪ ዝኸይድ ዘሎ ወጥሪ ውሑዳት ኣዝማሪኖታት ጥራሕዮም ኣፍልጦ ዘለዎም ምኽንያቱ ማዕከናት ዜና ብመንግስቲ ዝተባሕቲኦም ምባሉ መርትዖ ዘይብሉ ዝንቡዕ ሓበሬታ እዩ ኢልዎ ንሱ ቀፂሉ ኣብ ኤርትራ መዓልታዊ ዝፍነውን ዝዝርግሑን ናይ ቴሌቪዥን ሬድዮን ናይ ሕትመትን ማዕከናት ዜና ኣለዉ ብመንገዲ ሬድዮ ብዳርጋ 9 ናይ ኤርትራ ቋንቋታት መደባት ይዝርግሑ ጋዜጣታት ከዓ ብትግርኛ ትግረ እንግሊዝን ዓረብን ጽሑፋት የቕርባ ዘን ማዕከናት ዜና ነቲ ናይ ቀይሕ ባሕሪ እዋናዊ ጉዳይ ይዛረባሉ እየን ስለዚ ኣብ ውሽጢ ዘሎ ህዝቢ ብዛዕባ እዚ ጉዳይ ሓበሬታ ኣለዎ ኢሉ ካብዚ ወፃኢ ኣብ ኤርትራ ህዝቢ ናይ ኣምሓርኛ ዓረብን ኣህጉራዊ ዜናታትን ምክትታል ከም ዝኽእል ጊደዎን ይትንትን ዶክተር ዊልያም ኣብ ናይ 1998 ደባዊ ኺናት ኤርትራን ኢትዮጵያን ኢሳያስ አፈወርቂ ሃገራዊ ኣገልግሎት ኣውጁ ንዝበሎ ጊደዎን ጌጋ ድሕሪ ምባሉ እቲ ናይ ሃገራዊ ኣገልግሎት ኣዋጅ ኣብ 1994 ዝወፀ ከም ዝነበረ ጽሒፉ እዚ ምሁር ናብ ኤርትራ ክበጽሕ ዕድል ምርካቡ ዳርጋ ሳሕቲ ዘጋጥም ተርእዮ ክንብሎ ንኽእል ከም ሓደ ምሁር መጽናዕታዊ ጽሑፍ ንምቕራብን ከም ጋዜጠኛ ናብ ኤርትራ ኸይድካ ምጽብጻብን ቀሊል ኣይኮነን ፍቓድ ዝረኽቡ እቶም ብዛዕባ እቲ ስርዓት ኣውንታዊ ነገር ክጽሕፉን ከቕርቡን ዝኽእሉ ጥራሕዮም ካብ ዝቐረበ እዋን ንድሓር ግን ኣህጉራውያን ዩቱበራት ናብ ኤርትራ ክኣትውን ነቲ ዘሎ ወላውን መንግስቲ ክረኣየሉ ንዘይደሊ ነገራትን ብምቕራጽ ቪድዮታት ክሰርሑ ይኽእሉ ኣለዉ ስርዓት ግደፍ ድሕሪ ስምምዕ ውዕል ፕሪቶርያ ምስ ብልጽግና ከም ዘይተቓደወ ብኣግኡ ክሕብር ዓቐብ ኮይንዎ ነይሩ ክሳብ ኣብይ ኣሕመድ ብጋህዲ ሕቶ ባሕሪ ልዒሉ ዝዛረብ እውን ዝኾነ ንምልሕላሕ ዝምድንኦም ዘመልክት ነገር ከንጸባርቕ ይደሊ ነበረን ሎሚ ግን እቲ ጉዳይ ኣዒንቱ ፍጢጡ መጺሎ እቲ ናይ ባሕሪ ነገር ኣብዚ እዋን ኣብቲ ኣፋፊ ደረጃ በፂሑ ኣሎ ንቐርኒ ኣፍሪቃ ናብ ካልእ ዝኸፍአ ምዕራፍ ከየእትዋውን ተሰጊኡ ይርከብ መስትያት ቤትና ሓልቀኛ ምስሊ ኤርትራ ኣብ መወዳእታ ሓንቲ ሓበሬታ ኣላትና ክቡራት ተኸታተልትና ራብዓይ ጉባኤ ብርጌድ ንሓመዱ ጀርመን ንዕለት 24 ጥሪ 2026 ኣብ ከባቢ ከተማ ፍራንክፈርት ክካየድ እዩ እቲ ጉባኤ ካብ ሰዓት 11 ቅድሚ ቀትሪ ዝጅምር ኮይኑ ክሳብ ሰዓት 5 ወጋሕታውን ጩራ ባንድ ክህልዎ እዮም ኣዳለውቲ ኣብዚ ጉባኤ ንኽትሳተፉ ይዕድምኹም መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن أنا عبطاقوت ملاخي قطاوخي قنا مسلي فتحي